ድመት ብኻ ምተረፈት። ኣብ ከተማ ኣስመራ ኣብ ሓደ ቦታ ካንቸሎ ዘይብሉ ሓመድ ምድሪ ቤታ ትረአ ነበረት ሓንቲ ገዛ ተኸፊታ። ሽዑ ሓንቲ ታክሲ መጽያ ሕጭጭ ኢላ ደው በለት ኣብ ጥቓኣ። ኣይጸንሐትን ክላክ ተሃርመት። ካብ ታክሲ ወጺኣ ማሚ በለት ማመት። ኣዲኣ ኣደይ ቀድሽ እናዓለላ ወጻ፣ ድምጺ ጓለን ሰሚዐን ብጉያ መጻ። ተሓቋቒፈን ነብዓ ናፍቖተን ከውጻ። ብድሕሪዚ ማመት ክትስዕመን ከም ናይ ጻዕዱ ከንፈረን ጥውይ ኢለን ግን ኣደ ምዕጉርተን ሂበን። በዚ ከይተረድኣ ከም ንቡር ሰዓምኣ ተሓጓጒሰን ነብዓ። ኣደን ጓልን ጉጅም ክብላ ሓደርኣ። ማመት ጓለን ንጽባሒታ ነታ ጸባብ ገዝአን ንኹላ ጠሚታ ከምዚ በለተን ነዲኣ ካብ ኣስያኢ ተመቕሊላ ሃዲኣ። እንታይ ዓይነት ገዛ እዩ እዚ ማማ? እዚ እኮ ኣብቲ ኣነ ዝነብረሉ ከተማ ፈጺሙ ኣይሓይሽን እዩ ካብ መናፈሻ ሃመማ። ዶ? ኢለንኣ ኣዲኣ ቅጭ መጺወን ዘረባኣ። ዶ እኳ ክውሕደን ናጤባ ዘረባ እዩ እዚ ጉዴን ረኺበን። በሉ እስከ ብሓደ ቅርሺ ዝገዝአቶ ዲቪ በጺሕዋ ተለቂሖም ተመርቂሖም ኣዝማዳ ንደገ ዝሰደድዋ ነታ ዝዓበየትላ ገዛስ መናፈሻ ሃመማ ኢላ ከተናሽዋ ከመይ ሃመማ ብልዕዋ። በዚ እንተዝኣኽላ እንታይ ምበላ ልክዕ ኣብ ሳልስታ ተኸዲና ዝጸንሐታ ድስቲ ከፊታ ፍሽኽ እናበለት ግሕጥ ኣቢላ በጻብዕታ ኣጸቢቓ ክትርእየልኩም ኣቕሪባቶ ብዒንታ። ከምዚ በለት ከይተሰምዓ ሕፍረት። እንታይ ዓይነት ክሬማ እዩ እዚ? ብጫ ሃሳስ ሕብሪ? ናይ ገጽ ድዩ ናይ ኢድ ወላስ ናይ እግሪ? እውይ ማሚ፣ እዚ ትጥቀሚ? ኣደ ገሪምወን ኣፈን ኣታሚመን ኣይተዛረባን ትም መሪጸን። እምበርከ ሽጉርቲ ዘይብሉ ሽሮ ተሰሪሑ ተፈትፊቱ ብእንጀራ ኣብኡ ኮላ ትበልዖ ተድርጾ እንድያ ነይራ። ጌጋ እዩ ክትገግዮ ዝሓለፈቶ ናብራ። ወረ ከመይ ኢላ ክትርስዖ ሽሮ ምስ ክሬም ትሰርዖ ባህ ዘይብለካ ምሽ ክትሰምዖ። በዚ ዘይዓገበት ማመት ቀጺላ ድማ ከምዚ በለት። ተሰቒሉ ዝረኣየቶ ቋንጣ ገሪምዋ የዒንታ ኣፍጢጣ። ውይ ማሚ፣ እንታይ እዮም እዚኣቶም? ገለ ዓይነት ሓሰኻ ኣብዚ ተንጠልጢሎም ካብ ኩሉ ዘፍርሑኒ ከይኮኑ ዝናኸሱ። ደሓር እኮ እዚኣቶም ናይ እዚኣቶም ኣይርከብን እዩ ፈውሱ። በሉ እስከ ሰማይ ዝሃገርኩም ኣበይ ዓዲ ርኢኹም? ቋንጣ ተቐይሩ ሓሰኻ ዘዘሊሎም መጺኦም ክነኽሱኻ በጀክ በጀክ ከብልዎ ስጋኻ ሕክምና ክትከይድ ተጸይርካ። ኣደ ገሪምወን ክምዕዳኣ ቀስ ገይረን፣ ኣንቲ ማመት ጓለይ ኢለን ዘረባ ከልዕላ ማመት ኩልፍ ኣቢላ፣ ኦ ፕሊስ ማሚ ኣይትበልኒ ማመት፣ ኣይነገርኩኽን ድየ ሽመይ ከም ተቐየረት? ስለዚ እንተ ደሊኹም ክትጽውዑኒ ንኹሎም ኣዝማድና ከኣ ንገርዮም፣ ሱዚ ኢኹም ትብሉኒ። ሽዑ ኣደ ሓሪቐን የዒንተን ኣፍጢጠን፣ ኣብ ሓጺር እዋን ኣብ ሓደ ዓመትኪ ቁሩብ ኣይትስከፍን ክትቅይሪ ሽምኪ? እንታይ ሱዚ ሙዚ እዩ እዚ ሽም ከልቢ? ካብ ማመት ዝጽብቕሲ ኣበይ ኢኺ ክትረኽቢ? ሓቀን እዝጊ ዛረበን። ከመይሲ ዓጽመ ስጋ ተጋቢኡ፣ ዘመድ ቤተሰቡ፣ መጽሓፍቲ ተገንጺሉ፣ ዘሎ ኣስማት ተኣኪቡ፣ እኽለ ማይ ፈሲሱ፣ ስዋ ተጸሚቑ፣ ሃሌ ክብሉ ኣቕሽሽቲ ጎረሮኦም ደሪቑ፣ ጥምቀታ ተባሂሉ በዓላ ደሚቓ፣ ብድምጺ ብልጫ እኮ እያ እታ ማመት ጸዲቓ። ዓመት ዘብልዕ ሽሻይ መጠመቒ ንዓኣ፣ ሕጂ ግዜ ኣርኪቡ ሱዚ ብማመት ተተኪኣ፣ እቲ ኩሉ እኽለ ማይ ምጥፍኡ ጉይ ኢለን ኣዲኣ። ወረ ዳሕራይ ይገድድ ክሰምዖ ዘሰንብድ፣ ኣብ ኣጋ ምኻዳ ንዓዲ ኣሜሪካ ምስ ኣዲኣ ከተላልየልኩም ኣምጺኣቶ ዓርካ። ማሚ ተላለዮ፣ እዚ እዩ ፍሬንደይ፣ ንሳ ኸኣ ተላለያ፣ እዚኣ ኣደይ ኢላ ምስ ተዛረበቶ ነቲ ወዲ ሰላምታ ለጊስለን ዝግባእ ንወላዲ። እሞ ኣደ ከመይ ኣለኽን? ደሓን ዶ ትኾና ጸጋ ጥዕናኽን? ኢሉ ከይወደአ ዘረብኡ ኩልፍ ኣቢለን ኣብ መንጎኡ። ጽቡቕ ፍሬንደይ መዓረይ፣ ንስኻኸ ከመይ ኣለኻ? ዓቢ ምስ ንእሽተይ ኩሎም ስድራ ቤትካ። ዘረበአን ወዲኤን ከይበላ ትም፣ ማመት ንበይና በዛ ሰሓቕ ክርትም። እዝጋ ሃቦ እቲ ወዲ ብዓይኑ ገኒሕዋ፣ ብእዳዋ ጎቲቱ ንደገ ኣውጺዋ። ዝወረደን ኣደ ኣጋጠመን ዘዝገደደ፣ ፍሬንደይ ደኣ እሞ እንታይ ክብልኦ ተውሳኸን፣ ንሰን ኣይተጋገየን፣ ሽም እቲ ወዲ እንዳኣሉ መሲልወን። ማመት፣ ማመት ከይተወልደት ብኻ ምተረፈት። ኣዲኣ ካብ ዝወልዳ ነዚኣ ኣብ ክንዲ ክንድኣ ኣብ ኣፍ ደገ ገዝአን ቀላሚንጦስ ተኺለን ተዘዕብያ፣ ካልእስ ይትረፍ ኣብ ትሕቲ ጽላላ ኮይነን ቡነን እኮ ምሰተያ። Thank you.